ፖሊሲ ምምዕባል ሰብኣዊ ዓቕሚ ጽላት ጥዕና ሓደ ካብ ቀዳምነት ቀዳምነታት እዩ። ነዚ ክውን ንምግባር ሚኒስትሪ ጥዕናን ኮሌጅ ጥዕናን ብዝገብርዎ ውሁድ ጻዕርን ተወፋይነትን ኣብ ስርዓተ ጥዕና ደርማሳዊ ለውጢ ክረአ ክኢሉ እዩ። ኮሌጅ ኦረታን ስነ ፍልጠት ጥዕና ኣስመራን ንትካላት ጥዕና ዘገልግሉ ተምሃሮ ተቐቢለን ብቑዓት ሰብ ሞያ ጥዕና ንምግባር ዓመታዊ ኣብ ምምሃር ይጽመዳ። ኣካዳሚያዊ ፍልጠት፣ ክልሰ ሓሳብን ግብርን ኣምሂረን ንመመረቕታ የብቅዓ። ኣብ ባይታ ዝትርጉምሉ መድረኽ የብጽሓ። ሰብ ሞያ ሓካይም ብወገኖም ኣብ ምምላእ ጠለባት ሕብረተሰብን ምዝርጋሕ ተባጻሒ ምዕሩይን ርትዓዊ ጥዕና ኣገልግሎትን ኣብ ምሃብ ልዑል እጃምን ኣበርክቶን ይገብሩ ኣለዉ። ህዝቢ ስሉጥ፣ ብቑዕ፣ ደረጅኡ ዝተሓለወን ኣገልግሎት ረኺቡ ዝተማልአ ጥዕና ብምውናን ኣብ ኩለንትናዊ ምዕባለ ሃገር ዕዙዝ ኣበርክቶ ዝገብረሉ ባይታ ንምጥጣሕ ሓደ ካብ ዕላማታትን ራእን ሚኒስትሪ ጥዕና እዩ። ኣብ ዝተፈላለያ ዞባታት ተደኪነን ዝርከባ ሃገራውያንን ዞባውያን መወከሲ ሆስፒታላት ኣብ ሕቑፈን ዝርከቡ ኣባላት ብሓፈሻ መንእሰያት ከኣ ብፍላይ ልዑል ኣበርክቶ ይገብሩ ኣለዉ። ኣብ ዞባዊ መወከሲ ሆስፒታል ጊንዳዕ ዝተመደቡ መንእሰያት ድማ ናይዚ ዝተገልጸ ኣብነት እዮም። ናይ መንእሰያት ኣበርክቶ ኣዝዩ ልዑል እዩ። እቶም ዝጸንሑ ናይ ቀደም ኣባላትናን ብዕድመ ካባና ዝዓብዩን ኣለዉ፣ ኣዝዮም ዘውረሱና ማለት እዩ። ክሳብ ሕጂ እውን ይጽዕሩ ኣለዉ፣ ምሳና ይሰርሑ ኣለዉ። መንእሰያት ከኣ ልክዕ ከምታ ዝመጽዋ ንዕኦም ፈሎው እንዳገበሩ ማለት እዩ። ከባቢ ቁጽሮም ዋላ ከምዚኣ ዘይበልኩ ካብ ብልክዕ ሕጂ ናይ ከባቢ 80 ሚእታዊት ወይ 75 ሚእታዊት ኣባላት ናይቲ ሆስፒታል መንእሰያት እዮም ብምሉኦም ማለት እዩ። ብፍላይ ከኣ ኣብቲ ናይ ሞያዊ ቴክኒካዊ ስራሕ ዘለዉ ኣዝዮም ዳርጋ 90 ሚእታዊት ክበጽሑ ይኽእሉ እዮም ማለት እዩ። እቲ ስራሕ ከኣ ልክዕ እቲ ትምህርቲ ተማሂሮሞ ምስ መጹ ኣብ ዝጸንሖም ኩሉ ዓይነት ባህሊ፣ ቋንቋ ናይቲ ከባቢ ዝጸንሖም ትምህርቲ ኣብ ውሽጦምን ምስቶም ኣባላት ናይ ቀደም ተወሃሂዶም ናብቲ ዝግባእ ናይ ስራሕ ኣገልግሎት ይሰርሑ ኣለዉ። ስለዚ ኣዝዩ ልዑል እዩ፣ ብጣዕሚ ልዑል እዩ። 80፣ ልዕሊ 80 እንድሕር ኮይኑ ኣብኡ ከሎ ርዱእ እዩ እቲ ናቶም ኣገልግሎት ማለት እዩ ወይ ኣበርክቶ ማለት እዩ። ሰባት ህይወቶም ክመርሑ፣ ክነብሩ ብቐዳምነት ጥዕና የድልዮም። ምዕሩይ ማሕበራዊ ኣገልግሎት ኣብ ኩሉ ቦታ ንምዝርጋሕን ንምርግጋጽን ደረጃ መነባብሮ ዜጋታት ንምምሕያሽን ካብቶም ኣብ ንጡፍ ዕዮ ዝርከባ ሓደ ትካላት ጥዕና እየን። ዞባዊ መወከሲ ሆስፒታል ጊንዳዕ እውን ኣብ ነፍሲ ወከፍ ዓመት ብዝተፈላለየ ደረጃ ትምህርቶም ዝዛዘሙ ምሩቓት መንእሰያት ብምቕባል ጥዕና ሕብረተሰብ ኣብ ምርግጋጽ ልዑል እጃም ትጻወት ኣላ። ልክዕ በታ ከምታ ዝተምሃርዋን በታ ዝተምሃርዋ ሰርቲፊከት ዘላቶም ዝተዋህበቶም ዲፕሎማ ይኹን ድግሪ ይኹን ክሳብ ሓኪም ዘሎ ልክዕ ኣብታ ቦታ ኣብ ቦታኦም እዮም ዝሰርሑ ማለት እዩ። እዚኣ ከምቲ ዝበልካዮ ከዓ ካብ ዝተሓተ ስጋብ ዝለዓለ ከዓ ኣብዚኣ ሆስፒታል እዚኣ ኣሎ ከም ዝበልናዮ ማለት እዩ። ካብቲ ናይ ነርሲን ተሓጋገዝቲ ነርስ፣ ነርስ ኢልካ ዲፕሎማ፣ ነርስ ዲግሪ፣ ካብኡ ናብቲ ናይ ሓኪም፣ ላቦራቶሪ ቴክኒሻን፣ ፊዚዮቴራፒ፣ ኩሎም ፋርማሲ ነናቶም ቦታን ኣብታ ስራሕ ናይ ቦታ ክድምዑላ ዝኽእሉን ኣብ ግቡእ ቦታኦም እዮም ዝሰርሑ ኣብቲ ሆስፒታል ማለት እዩ። ኣብ ኩሉ ቦታ እውን ከምኡ እዩ ናይ ሚኒስትሪ ጥዕና። ስለዚ ንኩሉ ዝኸውን ናይ ኩሉ ስራሕ ናይ ኩሉ ሞያ ቦታ ስለ ዘሎ ኣብቲ ሆስፒታል ልክዕ መፂኦም ድማ ኣብታ ቦታኦም እዮም ዝስክዑ ማለት እዩ። እዞም መንእሰያትና ምስቲ ተማሂሮሞ ዝመፁ ካብ ኮሌጃት ብዝተፈላለየ ሞያ ግብራዊ ትምህርቲ እንዳተምሃሩን ብቲዮሪን ተማሂሮም መፁ። ኣብዚ ኸዓ ብጣዕሚ እዮም ፅቡቕ ዝሰርሕሉ። እቲ ዝዓበየ ናይ ሕክምና እንታይ እዩ? ተወራሪስካ እቲ ቅድሚ ዝፀንሐ ካብቲ ድሕሪ ዝመፅእ እንዳተወራረሰ ተመክሮታት እንዳተለዋወጥካ ካልእ ሓድሽ ትምህርቲ እንዳእተኻ ስለ ትኸይድ ምስቲ ትሪኦም ብጣዕሚ ንፉዓት እዮም። ምኽንያቱ ከም መንእሰያት እውን ንኣሽቱ ኣይኮኑን፣ ልዕሊ እቲ ዕድሚኦም እዮም ዝሰርሑ። ምኽንያቱ ሞይኦምሲ ብጣዕሚ ብፅቡቕ ነቲ ህዝቢ ገልግሉ ከም ዘለዉ እየ ክርዳእ ዝኽእል። ሞያ ዝዓጠቐ መንእሰይ ምፍራይ ዓቢ ረብሓ ኣለዎ። እዞም ኣባላት ብመሰረት ክመሃርዎ ዝወሰደሎም ዓመታት ዘይኮነ፣ ብመንጽር ዝቐሰምዎ ሞያዊ ፍልጠት ክረአ እንከሎ ረዚንን ሓላፍነትን ዘሰክምን እዩ። ሞያ ሕክምና ኣብ ጉዕዞ ህይወትካ እናተምሃርካዮ እትኸይድ ምስ ምዃኑ፣ ሕሙማት ክሕከሙን ክእለዩን ኣብ ዝመጹሉ ግዜ፣ ሓካይም ብመሰረት ዝደለብዎ ፍልጠት ሞያዊ ክእለቶም ከንጸባርቑን ኣብ ልዕሊ ተሓከምቲ ኣብ መዳይ ጥዕናኦምን ህይወቶምን ዘለዎም ሻቕሎት ብዝግባእ ክርድኡን እምነት ናይ ተሓከምቲ ምፍላጥን ኣገዳሲ ምዃኑ እዩ ዝእመን። ሞያ ሕክምና ብሓቂ ቀሊል ስራሕ ኣይኮነን። At the same time ኣብ ከምኡ ግዜ ድማ እቲ ደስ ዘብል ስራሕ እዩ። ምኽንያቱ እቲ ተዋሂብካ ዘሎ ሓላፍነት ከተተግብሮ ብመንግስትን ህዝብን ተዋሂብካ ዘሎ ሓላፍነት ቀሊል ዘይምዃኑ ኣባኻ እውን ስለ ዘሎ እቲ እምነት ደስ ኢልካ ዝሰርሖ ስራሕ ናይ ሕልና ስራሕ ስለ ዝኾነ ድማ ብኡ ክገልጾ ደሊ ማለት እዩ። እቲ ናይ መንእሰያት ኣስተዋጽኦ ብጣዕሚ ዓብዪ እዩ። እቶም መንእሰያት ንንውሕ ዝበለ ዓመታት ዝሰርሑ እዮም። ክሳብ 10 ዓመት፣ 12 ዓመት ልዕሊኡ ዝያዳ እውን ዝሰርሑ እውን ኣለዉና። እቲ ናቶም ተመክሮን ሞያዊ ዓቕምን ኣብዚ ሕጂ ደረጃ ኣዝዩ ልዑል እዩ። ካብ ዝኾነ ይኹን ቦታታት ዝመፁ ህፃናት ክመፁና እንከለዉ እውን ካብቲ ናቶም ሞያዊ ዓቕሚ ብዙሕ፣ ስፔሻሊ ካብቲ ናቶም ተመክሮ ኣመና ዘይወፅእ ሕማማት እዩ ዘጓንፍ። ንሳቶም ከዓ ነቲ ሕማማት ኣብ ምፍዋስ ቀንዲ ተራ ኣለዎም ማለት እዩ። ስለዚ እቲ ሞያዊ ዓቕሞም ኣብ ዝሓሸ ደረጃ ኣሎ ክትብል ትኽእል። ተመክሮ ኣዝዮም እንዳነፍዑ ይመፁ ማለት እዩ። እቶም ንኣሽቱ ንኣሽቱ ዝመፁ ነርሳት እውን ምስቶም ዓበይቲ ነርሳት ኮይኖም ኣብ ምምዕባል ተመክሮኦምን ኣብቲ ሞያዊ ዓቕሞም ኣብ ምድላብን ፅቡቕ ተራ ይህልዎም። ኮሌጅ ጥዕና ብቑዓት ተምሃሮ ኣብ ምፍራይን ምስልጣንን ዘርእዮ ዘሎ ገስጋስ ብኣብነት ይጥቀስ። ኣብ ነፍሲ ወከፍ ዓመት ትምህርቶም ብደረጃ ዲግሪ፣ ዲፕሎማ፣ ሰርቲፊኬት ዝዛዘሙ ናብዚ ሆስፒታል ዝተመደቡ ሓካይም እውን ብሓባራዊ ዕዮ ኣድማዓ ስራሕ ይዓሙ። ካብ ዓበይቲ ሰብ ተመክሮ ሓካይም ሞያዊ ፍልጠት ይቐስሙ፣ ንስራሕ ቀዳምነት ሂቦም ድማ ይዓዩ። እዚ ሓደ ካብ ተርእዮን ኣብነትን ናይ ዞባዊ መወከሲ ሆስፒታል ጊንዳዕ እዩ። መጀመርያ ብፅሑፍ ኣብ ትምህርቲ ሕሙም እውን ብቐጥታ ከምቲ ዝድለ ዘይረኸብካሉ ኣብ ኮሌጅ ይኹን ነብቲ ዝተምሃርካሉ ቦታታት ወዲእኻ ኢኻ ትመፅእ። ድሓር ምስ መፀኻ ግን ሓላፍነት ትበሃል ቀዳመይቲ ትወሃባ ማለት እዩ። ሓላፍነት ናይ መን? ናይቲ ሕሙም ኣብ ኢድካ ማለት እዩ። ኣብቲ ትምህርቲ ከለኻ ትምሃር ከም ዝኸውን፣ ከም ከምዚ፣ ከምዚ፣ ከምዚ ትብል። ኩላትና እውን ከምኡ ኢና ማለት እዩ። ኣብዚኣ ምስ መፀኻ ግን እዚ ሕሙም እዚ ሓላፍነት ናትካ እዩ። መእገለ መፅእ ዘይኮን ዝብለካስ ፍሉጥ እዩ። ምስ መፀካስ ናትካ ሓላፍነት ምዃኑ ተረዲእካ ኣሎ። ከምኡ ስለ ዝኾነ ናይ ግድን ኢኻ ሓላፍነት ተሰሚዕካ፣ ዘለካ ናይ ውሽጥኻ ዓቕሚ ኣውፂኻ ክትሰርሕ፣ ባዕሉ እዩ እቲ ስራሕ ዝግድደካ። ኣዝዩ ፍሉይ ነገር እዩ። ሓቂ ንምዝራብ ብጣዕሚ ፍሉይ ነገር እዩ። እዚ ክብል ከለኹ፣ ንኣብነት ኣባና መፂኻ ክትዛረብ እንከለኻ ፊዚዮቴራፒስት እንድሕር ኮይንካ ግድነት ምስ ሜዲካል ዶክተር ዲኻ ምስ ሜዲሲን ደሎ ፓርት ክትራኸብ ክትወሓሓጥ ኣለካ። ፊዚዮቴራፒ ምዃንካ ምስ ኤክስሬይ ደዛርብ ፖይንት ኣለካ፣ ነጥቢ ኣለካ። ምስቲ ድሰደዶ ሓኪም ካብ ኦፒዲ ሓኪም ምስኦም ክትዛረብ ኣለካ። ምስ ፋርማሲስት እውን ደዛርበካ ነጥቢ ኣሎ። ምዞም ሰለስተ ኣካላት ሼር ኮይና ክንገብሮ ከለና ቀዳማይ ነገር ነቲ ሕሙም ተስፋ ይኾኖ፣ ካልኣይ ነገር ከዓ ውፅኢታዊ ዝኾነ ለውጢ ንኽረአ ይሕግዝ ማለት እዩ። ግሩፕ ኮይና ክንሰርሕ ከለና ኣብዚስ ኣዝዩ ዓብ ኣበርክቶ ኣለዎ፣ ውፅኢቱ ድማ ኣዝዩ ፅቡቅ እዩ ማለት እዩ። ኣብ ዝኾነ ሆስፒታል ኣብ ጊንዳዕ ከም ሓቂ ገለ ነገር ተዓዚብካ ክትከውን ትኽእል ኢኻ። ኩሉ ሰብ ኣዘ ቲም ኮይኑ እዩ ዝሰርሕ። ካብ ዝዓበየ ክሳብ ዝነኣሰ ፅቡቅ ርክብ ኣለዎ። ኣብ ጊንዳዕ ጥራሕ ግን ደይኮነ ኣብ ኩሉ ዞባታት፣ ኣብ ኣስመራ ኢልካ ኣብ ኩሉ ዞባታት ደሎ ኩሉ ህዝቢ ከምኡ ወይ ከዓ ኩሉ ዓይነት ሞያ ዝሰርሕ ኣብ ሚኒስትሪ ጥዕና ደሎ ከምኡ ክሰርሕ ደስ ምበለኒ። ምክንያቱ ነቲ ሕሙም ትሰርሕ ክሳብ ዝሃለኻ፣ ነቲ ተወፂዑ ደሎ ሰብ ትሰርሕ ክሳብ ዝሃለኻ ንዝያዳ ለውጢ ግድነት ኣዘ ቲም ኮይንካ ክትሰርሕ፣ ከላቡ ይደሊ። ፕላስ ከዓኒ፣ ቴራፒስት ወይ በዓል ሞያ ክበዝሑልና ከዓ ንደሊ ማለት እዩ። ዝያዳ ኣበርክቶ ከምዚ ፅቡቅ ውፅኢት ንክመፅስ ግድነት ካብቶም ሕሙም ድበዝሕ ደሎ እቲ በዓል ሞያ ክበዝሕ እንከሎ ከዓ ዝያዳ ይምረፅ። ናይ ብሓቂ ደስ ዘብል እዩ። እቲ ስራሕ ብመንእሰያት ክዕየይ እንከሎ፣ ኣዝዩ ደስ ዘብል እዩ። ዋላ እቲ ብዕድመ ካባኻ ዕብይ ዝበለ ኣብዚ ዘለዉ እቲ ዝዓበየ ካብ 40፣ 45 ዝዓቢ ኣይኮነን። ገለ ገለ ድማ፣ ገዳይም ኣዴታትና ድማ ኣለዋና ማለት እዩ። እቲ ናይ ስራሕ ዓቕሚ፣ ስፔሻሊ በቲ መንእሰይ ዝስራሕ፣ ኣዝዩ ሰፊሕ ስለ ዝኾነ ብጣዕሚ እዩ ዘሐጉሰካ፣ ብጣዕሚ እዩ ደስ ደብል። ንምንታይ እቲ ዕዮ ብዘይተጉላባነት ሙሉእ ብሙሉእ እዩ ድዕየ። ነፍሲ ወከፍ ሰዓት ኣብ ነፍሲ ወከፍ ደቂቕ ካብ ንግሆ ሰዓት 8 ስጋብ ንፅባሒቱ ንግሆ ሰዓት 8 ከየቋረፁ ዝሰርሑ ዝጎዩ መንእሰያት ስለ ዝኾኑ ኣዝዩ ደስ ደብል እዩ። ብጣዕሚ ዘሕብነካ ማለት እዩ። ምስቲ ዘሎ ብዝሒ ናይ ስራሕ ኣዝዮም ዘኽርዑ መንእሰያት እዮም ዘለውና። ኣብዚ ሕጂ ዘለና ዋሕዲ ሰብ ግን በቲ ዘሎ ክዕየ ኣብ ዝኽእል ምዃኑ ዝያዳ ነቶም ኣብኡ ዘለዉ ንሓኻይም ነዞም ምሳና ዘለዉ ኣነ ከይመስጎንኮም ክሓልፍ ኣይደልን። ብጣዕሚ ናይ ክልተ ወይ ናይ ሰለስተ ሰብ ስራሕ እዮም ዝሰርሑ። ስለዚ ኣዝዩ ዘኹርዕ እዩ። ሞያ ሕክምና ናይ ሕልና ስራሕ እዩ። ኣተሓሳስባ፣ ግዜ፣ ጻዕሪ፣ ተወፋይነት፣ ሓላፍነት፣ ጥንቃቐ፣ ትዕግስቲ ድማ ይሓትት። ምእንቲ ሞያ እትኸፍሎ ዋጋ ቀሊል ኣይኮነን። እዚ ሞያ እዚ ንተሓከምቲ ካብ ቃንዛ፣ ስቓይ፣ ፍርሕን ሻቕሎትን ኣገላጊሉ ህይወት ሰብ ንምድሓን ትሰርሕ ብምህላውካ ክብደቱ ምርዳእ ይከኣል። እዞም ኣባላት መንእሰያት ሓካይም ሆስፒታል ጊንዳዕ እውን ሞያዊ መድረኽ ዘሰክሞም ሓላፍነት ምዃኑ ተገንዚቦም ነቲ ንዓመታት ዝቐሰምዎ ሞያ ኣብ ባይታ ብዓጸፋን ብተወፋይነትን ክሰርሑ እንከለዉ ብሞይኦም ዕግበት ይስምዖም። እቲ ስራሕ ብጣዕሚ ወፈያ ንውፈየሉ ኢና ማለት እዩ። ለተይ ከምቲ ዝበልኩ 24 ሰዓት እዩ ዝሰርሕ ማለት እዩ። ብሽፍቲ ዝኣቱ ኣሎ፣ ተረኛ ሓኪም ኣሎ። ለተይ ኣነ ተኮይኑስ 24/7 እየ ኣብ ስራሕ ዘለኹ ማለት እዩ። ኤኒ ታይም ብፍላይ ናይ ሓራሳት መጥባሕቲ ተኮይኑ ሓደ ሰብ ስለ ዘሎስ ይበዝሓካ እዩ። ሳምታይምስ ግን ኣዕሪፈ ከይበልካ ሳምታይምስ ቀዳሚ ሰንበት ትሰርሓሉ ግዜ ኣሎ። ሙሉእ ለይቲ ትሰርሓሉ ትሓድር ግዜ ኣሎ ማለት እዩ። ሙሉእ ለይቲ ሰሪሕካ ድማ ንፅባሒቱ ስራሕ ትቕፅል። ነቶም ሙሉእ ለይቲ ክትሕክሞም ዝሓደርካስ ንፅባሒቱ ከዓ ክትሪኦም ኣለካ ማለት እዩ። ሶ ከምቲ ዝብሎ ብጣዕሚ ወፈያ ኣሎ ማለት እዩ። ሳምታይምስ ሽፍትኻ ኣሕሊፍካ ትሰርሓሉ ግዜ ኣሎ። ልዕሊ ዓቕምኻ ይኾነካ እዩ፣ ግን እታ ህይወት ስለ ትረኣየካ ድማስ ብሓፈሻ እቲ ዘሐጉሰካ ግን እቲ ኩሉ ፅዒርካ ሪዛልት ትርእየሉ ስራሕ ስለ ዝኾነ እቲ ተብሎስ መስ ዕረፍካስ ኩሉ ደስ ዝብለካ ስራሕ እዩ። ኣዝዩ ጥዑም ነገር እዩ። ማለት ካብ ህፃንነተይ ጀሚረ ሕክምና ሞያ ክኣቱ ብጣዕሚ ድሌት ነይርኒ። ኣብዚ ምስ ኣተኹሉ ድማኒ ሕሙም ኣብታ መጀመርታ ዝመፀላ ኣጆኻ ኢልካ ክትብገስ እውን ከለኻ ዘሎ ስምዒት ኣብ ፍርቂ ምስ በፅሐ ወይ ክውዳእ እንከሎ ሓዊ ኢሉ ኣመስጊኑ ክወፅእ እንከሎ ብጣዕሚ እየ ድኮርዕ፣ ኣዝየ ይሕጎስ። ምክንያቱ ክብገስ ክጅምር እንከሎ ዘሎ ተፀዊጉ ሓሚሙ ደኒኑ ክመፅእ ከሎ እሞ ከዓ ፊዚዮቴራፒ ካብ 15 ክሳብ 20 መዓልቲ ድፀንሕ እዩ። ዘገምታዊ ድኾነ ለውጢ ድረኣየሉ እዩ። ትዕግስቲ እንዳሃብካዮ ነቲ ሰብ ማስ ኣጆኻ ኣኺሉ እዩ ቀሪብካ ኢኻ እንዳበልካ እንዳፀናናዕካ ክትፀንሕ ግዜ ምስ ኣኸለ ከዓ ሓዊ ኢሉ ተሓጒሱ ክወፅእ ክትሪኦ እንከለኻ ብጣዕሚ እዩ ኩርዓት ዝስምዐካ። ሓፈሻዊ ኣነ ከም ርእሰ ነርስ ናይዚ ገዛ ተዋፃፃሪ ኮይነ ወይ ምስኦም እንዳሰራሕኩ ክርኢ ከለኹ ግን ብጣዕሚ ዋላ ብገለ ኣጋጣሚታት ዕጉባት ምዃኖም ኢኻ ክትርዳእ ትኽእል። ማለት ናይ ኣገልግሎት ገለ ጉዳያት ክጎድለካ ክእል እዩ፣ ግን ሓፈሻዊ ክሪኦ ከለኹ ብጣዕሚ ዕጉባት እዮም። ምስቲ ሞያ ዝተኣሳሰር እንታይ እቲ ፅቡቕ ነገር ናይቲ ሞያ ፃዕሪ እንዲና ንብሎ ዘለና ክፍሊ መወልዳን ክብዝ ዝበለ ክስታይ ኣለዎ፣ ፃዕሪ ኣለዎ፣ ነዴታት እውን ከጨንቕ ይኽእል እዩ። ኣብ መወዳእታ ግን እንታይ እቲ ፅቡቕ ነገር እቲ ኣደ ብፅቡቕ ተገላጊላ ቆልዓ ምስ ወለደት ጥዑይ ኣደን ጥዑይ ቆልዓን ምስ ረኸብካ ካብ ዝዓቢ ብልጫ የሉን። ስለዚ ስለ ዝኾነ ከዓ ኢኻ እቲ ክፍሊ መወልዳን ፍልይ ዘብሎ። ምክንያቱ ክልተ ትንፋስ ኢኻ ትሕዝ ዘለኻ። እቲ ክልተ ትንፋስ ብሰላም ብፅቡቕ ኣደን ህፃንን ምስ ረኸብካ ብጣዕሚ ካብ ዝዓቢ ዕግበት የብሉን። ማዕረ ማዕረ ጥዕና ዜጋታት ኣብ ምውሓስን ተርእዮ ሕማማት ንምቁፅፃርን ዝግበር ዘሎ ፃዕርን ብመንፅር ሞያውያን ጥዕና ኣብ ምፍራይ ዓቢ ዕዮ ተሳሊጡ እዩ። ኣበየ ዞባን ከባቢታትን ተመዲቦም ዝሰርሑ ዘለዉ ኣባላት መንእሰያት ሕክምና እውን ውሕስነት ጥዕና ኣብ ምርግጋፅ ልዑል እጃም ይፃወቱ ኣለዉ። እዚ ውፅኢት እዚ ንመምህራን፣ ንሕብረተሰብ፣ ንዝተመደብሉ ዞባን ከባቢታትን ብዓቢኡ ንመላእ ሃገር ብመሰረት ክኢላዊ ዓቕሚ ዝሰላሰል ዘሎ ተስፋ ዝህብ እዩ። ድበዝሐ ሚእታዊት ከምቲ ዝበልካዮ ብመንእሰያት ዝተሸፈነ እዩ። ብኡ መጠን ድማ እቲ ሓይሊ፣ እቲ ድሌት፣ እቲ ብርትዐ፣ እቲ ከምዚ ሃገራውነት፣ እቲ ስምዒት ናይ ጥዕና ናይ ድሌት ኩሉ ነገር ሲ ኣዝዩ ዝያዳ ደስ ደብለካ። ግን ከዓ ምስ ሙሉእ ሓይሉ ናይቲ መንእሰይ ክሳብ ዝኾነ ዘሎ ውፅኢት ናቱ ክትሪኦ ከለኻ ድማ ኣዝዩ ደስ ደብል እዩ። ምስቲ ሕሙም ዘለዎ ርክብ ኣዝዩ ጥዑም። ኣብቲ ውፅኢት ናይቶም ሕሙማት ክትሪኦ ከለኻ ድማኒ ፅቡቅ ለውጢ ዝረኣየሉ መንገዲ እዩ ማለት እዩ። ስለዚ መንእሰያት ምብዝሖም ኣብዚ ዝያዳ ሓገዝ ኣለዎ። ዝያዳ ኣበርክቶ ከዓኒ ክውሰኽ፣ ማስ ካብ ዘለዎ ንክውስኽ ድማ ይምነ ማለት እዩ። ኣብ ሕክምና ዝተፈላለዩ ሞያታት ኣሎ። ሕጂ ናይ ክፍሊ መወልዳን ፍልይ ዘብሎ እንታይ እዩ? ከምዚ ዝበልናዮ፣ እታ ኣደ ኣብ ፃዕሪ ፀኒሓ ዝተወሰነ ናይ ሰዓታት ግዜ ቆልዓ ሓቂፋ ተሓጒሳ ክትሪኣ ከለኻ እቲ ዝዓበየ ካብ ዝዓበየ ሓጎስ የለን። ስለ ዝኾነ ከዓ ብጣዕሚ ነፍቅሮ ኢና። ኣብቲ መጀመርያ መወልዳን ክብሉኻ ከሎ ምናልባት እንደናቱ ድሌታት ናይ ሰብ ክህሉ ይኽእል እዩ። ግን ኣብቲ ባይታ ምስ ርኢኻዮ ግን ኣደ ተሓጒሳ ቆልዓ ሓቂፋ ክትከይድ ከላ ብጣዕሚ ዘደንቕ ደስ ዝብለካ ሞያ እዩ። ስለዚ ብጣዕሚ ኢና ነፍቅሮ። እቲ ዕግበት ካብ ሕሙም ኢኻ ትረኽቦ ወይ ካብ ተገልጋሊ ትረኽቦ ኢኻ። ንዓኻ እውን ዝብለካ ኣሎ። ሓንሳብ ሓንሳብ እሱ ከማን ፓወር ወይ ሓይሊ ዝኾነካ ማለት እዩ። ከምዚ ከምዚ ዓጊቡ ክኸይድ ከሎ እቲ ሕሙም ወይ ንዓኻ እውን ኣመስጊንካ ክኸይድ ከሎ ብውልቂ ክትሪኦ ከለኻ ከምኡ እዩ። ከም ሜዲካል ዳይሬክተር ክሪኦ ከለኹ ከዓ ኣነ ሓፈሻዊ፣ እቲ ሰብ ደሓን ዝኾነ ዕግበት ከም ዘለዎ ይኣምን። ሕሙም ኣሚኑ ህይወቱ ክህበካ እንከሎ፣ ንስኻ ድማ ብመሰረት ዝደለብካዮ ሞያ ሓላፍነት ተገንዚብካ ክትሕክሞ እንከለኻ፣ ክብደት እዚ ሞያ ይስወጠካ። ብወገንና ናብ ዝተፈላለየ መሐከሚ ክፍሊ ኣብ ዘምራሕናሉ፣ ኩሉ ኣብ ንጡፍ ስራሕ ተጸሚዱ ክሰርሕ ተዓዚብና። ኣብኡ ዝጸንሑ ዓበይቲ ሰብ ተመክሮን መንእሰያት ሓካይምን ነቶም ሓደስቲ ዝተመደቡን ፍልጠት ክቐስሙ ዝመጹ ተምሃሮን ይምህሩን ፍልጠቶም የሕልፉን። እዚ ዘርእየና እንተሎ ድማ ናይ ጥዕና በዓል ሞያ ምፍራይ ኣብ ጥዕና ውሕስነት ምምዝጋብ ማለት እዩ። ኣነ ከም ሓቂ ክዛረብ፣ ኩርዓት ይስማዓኒ። ምኽንያቱ፣ እስኻ ካብ ገዛኻ ወፂኻ ኣብ ካልእ ዞባ ኸይድካ ዓቢ ለውጢ ከተምፅእ ወይ ድማ ዓቢ ኢምፓክት ከተምፅእ እንከለኻ ወይ ድማ እቲ ናትካ ህላወ ኣብቲ ዞባ እቲ ሲ ንክንደይ ሰብ ንራህዋ ክኸውን ከሎ ክትሪኦ ከለኻ ደስ ዘብለካ ስራሕ እዩ ማለት እዩ። ኩሉ ስድራና ዝደልይዎ እሱ እዩ። ዋላ ኣብ ዝሃለኻ ሃሊኻ ሲ፣ ተመክሮ ተጥርየሉ እዩ። ምኽንያቱ ተዓብየሉ ደረጃ እዩ። ኤክስፒሪየንስ ተጥርየሉ ግዜ እዩ ማለት እዩ። ከም ነንሕድካ እናተሓባበርካ ምስ ትሰርሓሉ ድማ ኤክስፐርቲስ እናተመላላእካ ስለ ትኸይድ ማለት እዩ። ብጣዕሚ ኣብዚ ምህላወይ ካብቲ ደስ ዘብለኒ ነገራት እዩ ማለት እዩ። ሳምታይምስ ገዛይ ዘይናፍቐሉ ግዜ ኣሎ፣ እዚ ቦታ ትናፍቐሉ ግዜያት ኣሎ። ኮፍ ኢልካ ቀዳም ሰንበት ትቕንየሉ ኣሎ። እቲ ትገብሮ ስራሕ ድማ ዝተኾርዕ ስራሕ እዩ ማለት እዩ። ብጣዕሚ ሓበን ስምዐኒ። ከም ሓቂ ከምዚ ኣብ ዝተመደብኩሉ ዓዲ ወይ ኣብ ዝተወለድኩሉ ዓዲ ክቕመጥ ወይ ክሰርሕ ኣይደልን እየ ነይረ ካብ ቀደም። መጀመርታ ኣብ ዞባ እዚ ምስ ተመደብኩ ድማ ኣዝየ ተሓጒሰ ተቐቢለዮ ማለት እዩ። ኣብ ስራሕ ኣብ ዝኣተናሉ ግዜ ድማ ሓላፍነታዊ ኮይንካ ናይቲ ሕሙም ኩሉ በቃ ተስፍኡ ሞራሉ ባዕልኻ ተሰኪምካ ክትሰርሖ እንከለኻ ዓቢ እዩ፣ ዓቢ ነገር እዩ። ስለዚ ደስ እንዳበለኒ እየ ዝሰርሖ ማለት እዩ። ኣብ ኩሉ ዓይነት ዓውዲ ማለት እዩ፣ ካብ ነርስ ጀሚርካ ስጋብ ላዕሊ ልክዕ እቲ ሰብ ኣብታ ቦታ ናይ ስራሕ ምስ ከደ ከዓ ምስታ ኣብኣ ደሎ ናይ ግድን ምውርራስ ክገብር ይግደድ። ይግደድ ጥራሕ ዘይኮነ ይደልዮ እዩ፣ ይደልዮ። ምኽንያቱ እቲ ሓላፍነት ንበለና እቲ ሕሙም ምስ መፀካስ ኣብ ኢድካ እዩ። እዚኣ ክትሰርሓ እንተኾንካ ከዓ ናይ ግድን ክትወራረስ ኣለካ። ስለ ዝኾነ እቲ ምውርራስ ሩድ እዩ፣ ሩድ እዩ፣ ግድን እዩ። ከዓ ትደልዮ ኢኻ፣ ምውርራስ ከዓ ዘሎ እዩ። ዝኾነ ሰብ ኣብዚኣ ዘሎ ከዓ እታ ዘላቶ ክእለት ንኸመሓላልፍ፣ ንድሕሪት ዝብል ሰብ ዳርጋ የለን ኣብቲ ሞያ ማለት እዩ። ስለ ዝኾነ ብሩድ ምኽንያት እቲ ምውርራስ ኣሎ። ከምኡ ስለ ዝኾነ ኢኻ ድሓር ድሕሪ ሓደ ዓመት ወይ ድሕሪ ገለ ንሰብ ክትሪኦ ከለኻ ተለዊጡ ትሪኦ ኣብ ስራሕ ይኹን ኣብ ግብሪ፣ ውፅኢቱ ማለት እዩ። ስለዚ ኣሎ። በዚ መንገዲ እዚ ሞያዊ ትምህርቲ ሕክምና ዛዚሞም ዓመት መጸ ናብ መላእ ሃገር ዝዝርግሑ ዘለዉ ተመረቕቲ ኣብ ዝተመደብሉ ቦታ ብኣድማዕነት ክሰርሑን ኣብ ጽላት ጥዕና ተመዝጊቡ ዘሎ ዓወታት ክዕቅብዎን ንላቦ። ኣነ ከም ሓቂ ክዛረብ፣ ኩርዓት ይስማዓኒ። ምኽንያቱ፣ እስኻ ካብ ገዛኻ ወፂኻ ኣብ ካልእ ዞባ ኸይድካ ዓቢ ለውጢ ከተምፅእ ወይ ድማ ዓቢ ኢምፓክት ከተምፅእ እንከለኻ ወይ ድማ እቲ ናትካ ህላወ ኣብቲ ዞባ እቲ ሲ ንክንደይ ሰብ ንራህዋ ክኸውን ከሎ ክትሪኦ ከለኻ ደስ ዘብለካ ስራሕ እዩ ማለት እዩ። ኩሉ ስድራና ዝደልይዎ እሱ እዩ። ዋላ ኣብ ዝሃለኻ ሃሊኻ ሲ፣ ተመክሮ ተጥርየሉ እዩ። ምኽንያቱ ተዓብየሉ ደረጃ እዩ። ኤክስፒሪየንስ ተጥርየሉ ግዜ እዩ ማለት እዩ። ከም ነንሕድካ እናተሓባበርካ ምስ ትሰርሓሉ ድማ ኤክስፐርቲስ እናተመላላእካ ስለ ትኸይድ ማለት እዩ። ብጣዕሚ ኣብዚ ምህላወይ ካብቲ ደስ ዘብለኒ ነገራት እዩ ማለት እዩ። ሳምታይምስ ገዛይ ዘይናፍቐሉ ግዜ ኣሎ፣ እዚ ቦታ ትናፍቐሉ ግዜያት ኣሎ። ኮፍ ኢልካ ቀዳም ሰንበት ትቕንየሉ ኣሎ። እቲ ትገብሮ ስራሕ ድማ ዝተኾርዕ ስራሕ እዩ ማለት እዩ። ንመሳርሕተይ ክላበዎ ዝደሊ ማለት ብዙሕ ዓመታት እንድየ ኣብዚ ሰሪሐ ምስ ክሳይ ክርኢ ከለኹ ብጣዕሚ ኣብቲ ስርሖም ኣብ ጠባዮም ይኹን ኣብ ሞያዊ ዓቕሞም ብጣዕሚ ንፉዓት እዮም። ምኽንያቱ እቲ ሕክምና ከዓ ከምዚ ንብሎ ዘለና ተመላሊእካን እንዳ ተመሃርካን ስለ ትኸይድ እሶም እውን ፅባሕ ንግሆ ከዓ ትሕቲኦም ብድሕሪኡ ዝመፁ ክምህሩ ምዃኖም ብጣዕሚ ይኣምነሎም እየ። ምኽንያቱ ምስዚ ዘለዎ ብቕዓት ርኢኻ ፅባሕ ንግሆ እውን ምንኣሱ ካብኦም ዝንእሱ መፂኦም ሓደስቲ ሰራሕተኛታት ክምህሩ ምዃኖም ይኣምን እየ። ስለዚ ብኦም ብጣዕሚ ዕግበት ክስምዓኒ ይኽእል ማለት እዩ። ከም ዝበልካዮ ናብ መንእሰያት ዝኸደ መልእኽቲ ካብ ኮነ ዝበዝሕ ንዛረበሉ ዘለና እውን ዳርጋ ናብኦም ስለ ዝኾነ እቲ መንእሰይ ከምታ ኣንተ ዝበልናያ ተማሂሩ ምስ መፀ ኩሉ ነገር ወዲእዎን ፈሊጡን ዝመፀ መስሎ ከም ዘይብሉን ካብቲ ኣብዚ ዘሎ ዋላ ካብ ትሕቲኡ ብደረጃ ካብ ትሕቲኡ ዋላ ዝገብር 20 ዓመት እንድሕር ኣብ ሰሪሑ ካብኡ ክእለትን ዋላ ኢቭን ፍልጠት እውን ከይተረፈ ክረክብ ከም ዝኽእል ፈሊጡ እታ ሓላፍነት ትበሃል ዕጥቂ ተዓጢቑ ንኽፈልጥ ቁሩብ እንድሕር ኮይኑ ፅቡቕ እዩ። ቀልጢፉ ናብቲ መስመር ንኽኣቱ ይሕግዞ ስለ ዝኾነ ኣነ ልዕል ዝበለ ትምህርቲ ወሲደ ስለ ዘለኹ ካብቲ ካልእ ትሕተይ ዘሎስ ክንደናይ ከይረክብ ናይ ምባል ክህሉ ከም ዘይብሉ፣ ምኽንያቱ ብግብሪ ንሱ እዩ ንዓና ፅቡቕ ዘትሕዘና ዘሎ ማለት ስለ ዝኾነ እዚኣ ንኹሎም መንእሰያት ክመፁ ከለዉ ከምኡ ክብሎም ይደሊ። እቶም ኣብዚ ስራሕ ዘለዉ ግን በቲ ዘለውዎ ፅቡቕ ናይ ስራሕ ባህሊ ክቕፅሉን ካብኡ ንላዕሊ ክዓብዩን ክምሕፀን ዝደሊ። وعبيا محنات عندها. عابي أنا طيرة وعجيت ما يتكموم لعباي سميتة. ما يتكموم لساتي قندع كفون السيا. أبا أربع أطرافا كل التب أولياء. قبلتها وقبلت وبا مفتاح.